ዕዙዝ ሰላምታና ተቐበሉ። ፈነወ ኤሪ ቲቪ ኣብ ምክትታል እትርከቡ ዝኸበርኩም ተኸታተልትና ከመይ ተምስዩ? ንሎሚ ቀዳም 21 መስከረም ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኣብ ንኡስ ዞባ መጎሎ ኣብ ምምሕያሽ ተሳታፍነት ተምሃሮን ብቕዓት ትምህርትን ዘተኮረ ዋዕላ ተቓኒዑ። ኣብ ኮሌጅ ሕርሻ ሓመልማሎ ንመንእሰያት ተምሃሮ መባእታ ስልጠና ምሕደራን መሪሕነትን ተዋሂቡ። ትሕዝቶ ሃገራዊ ባንክ ደም ብምስሳን ህይወት ውጹዓት ወገናት ንምድሓን 190 ከረጺት ደም ተለጊሱ። ሩስያን ኒጀርን ኣብ ምምካት ሽበራ ዘካይድኦ ሓባራዊ ንጥፈታት ከም ዘሐይልኦ ኣፍሊጠን። ኣባል ሃገራት ኔቶን ዩክሬንን መጥቃዕትታት ሰብ ኣልቦ ነፈርቲ ንምግታእ ዝዓለመ ሓባራዊ ልምምድ ኣካይደን። ቻይና ምስ ኣሜሪካ ዘለዋ ንግዳዊ ፍልልይ ንምጽባብ ከም እትጽዕር ደጊማ ገሊጻ። ኣብ ዞባ ጋሽ ባርካ ንኡስ ዞባ መጎሎ ኣብ ምምሕያሽ ተሳታፍነት ተምሃሮን ብቕዓት ትምህርትን ዘተኮረ ዋዕላ ተቓኒዑ። ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርበልና እያ። ኣብ ንኡስ ዞባ መጎሎ ኣብ ምምሕያሽ ተሳታፍነት ተምሃሮን ብቕዓት ትምህርትን ዘተኮረ ኣመሓደርቲ ከባቢ፣ ዓበይቲ ዓዲ፣ ወለዲ፣ ተምሃሮን መምህራንን ዝተሳተፍዎ ዋዕላ ብ19 መስከረም ተቓኒዑ። ሓላፊ ትምህርቲ ኣብቲ ንኡስ ዞባ መምህር ሳልሕ ዳውድ፣ ካብ ቅድመ ትምህርቲ ክሳብ ካልኣይ ደረጃ ዘምህራ 21 ትካላት፣ ሓሙሽተ ንቑጣታት መደብ ዓርዮትን 23 ንቑጣታት ምጥፋእ መሃይምነትን ተዋዲደን ርሒብ ናይ ትምህርቲ ዕድል ተራሒሑ እኳ እንተሎ፣ ናይ ትምህርቲ ዕድሚኦም ዝኣኸለ፣ ግን ከኣ ኣብ መኣዲ ትምህርቲ ዘይተጸንበሩ ልዕሊ 4200 ቆልዑ ከም ዘለዉ፣ ናይ ላዕለዋይ ደረጃ ትምህርቶም ዝዛዘሙ ድማ ኣዝዮም ውሑዳት ከም ዝኾኑ ብምጥቃስ፣ እቲ ዋዕላ ቀንዲ ማሕንቖታት ብምፍታሽ መፍትሒ ሓሳባት ንምቕራብ ዝዓለመ ምዃኑ ገሊጹ። ኣመሓዳሪ ንኡስ ዞባ መጎሎ ሌተናል ኮሎኔል ኣማኑኤል ኢያሱ ብወገኑ፣ ኣብ ተሳታፍነት ተምሃሮ ዝረአ ዘሎ ምንቁልቋል ንምምሕያሽ፣ ካብ ስድራ ቤት ዝብገስ ደቂቕ መጽናዕትን ምክትታልን ክካየድ ኣተሓሳሲቡ። ሓላፊ ጨንፈር ትምህርቲ ዞባ ጋሽ ባርካ መምህር መሓመድ ዓሊ ኢብራሂም ድማ፣ ዕድላት ትምህርቲ ንምስፋሕ ንዘሎ መደብ ድሕሪ ምጥቃስ፣ ምስ ዝግበር ዘሎ ወፍሪ ዝመጣጠንን ተሳታፍነት ንምርግጋጽን ብቕዓት ትምህርቲ ንምምሕያሽን ተራ ሕብረተሰብ፣ ኣካላት መንግስትን ክዓዝዝ ጸዊዑ። ኣቦ መንበር ባይቶ ዞባ ጋሽ ባርካ ኣቶ ዑስማን መሓመድ ዓልን ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ከባባን ድማ፣ እቲ ዝድለ ውጽኢት ንኽርከብ ዝወጹ መምርሒታትን ውሽጣዊ ሕጋጋትን ብዕቱብ ክትግበሩ ብምዝኽኻር፣ ናይ ትምህርቲ ዕድሚኦም ዝኣኸለ ቆልዑ ናብ መኣዲ ትምህርቲ ንኽቐርቡን ዘይምኽኑይ ምቁራጽ ተምሃሮ ንኽግታእን ኣብ ዝካየድ ጻዕሪ ኣመሓደርቲ ከባቢ ቀላሲ ተራ ክህልዎም ኣተሓሳሲቦም። ኣብ መወዳእታ ተሳተፍቲ፣ ጠንቂ ምንቁልቋል ተሳታፍነትን ድኹም ብቕዓትን ይኾኑ ኣለዉ ንዝበልዎም ጸገማት ብምልላይ፣ ፍታሕ ንምምጻእ ዝሕግዙ ሓሳባት ኣቕሪቦም። ኣብ መላእ ዞባ ዓንሰባ ካብ ዝርከባ ናይ ካልኣይ ደረጃ ኣብያተ ትምህርቲ ንዝተዋጽኡ 75 ተምሃሮ ካብ 6 ክሳብ 9 መስከረም ኣብ ኮሌጅ ሕርሻ ሓመልማሎ ስልጠና ምሕደራን መሪሕነትን ተዋሂቡ። እቶም ኣብ ወርሒ ለካቲት 2024 ኣብ ዝተቓንዐ ትምህርቲ ማሕበራዊ ስነ ፍልጠት ዝተሳተፉ ሰልጠንቲ፣ ኣብ ምምራሕን ምእላይን መደባት ሃማመተኤ ዘጋጥሙ ብድሆታትን ሕጽረታትን ብምልላይ ንኣተኣላልይኦም ዝምልከት ኣስተምህሮ እዮም ቀሲሞም። ስልጠና ምሕደራን መሪሕነትን ጽልዋ ጸቕጢ መዘና፣ ታሪኽ ኤርትራ፣ ኣጠቓቕማን ምሕደራን ግዜ፣ ከምኡውን ሜላታት ውዳበ ኣብ ዝብል ዛዕባ ዘተኮረ ከም ዝነበረ ሓላፊ ጨንፈር ሃማመተኤ ኣቶ ኣዛዚ በረኸተኣብ ገሊጹ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብወገኑ፣ ተምሃሮ መንእሰያት በብእዋኑ ንዝውደብ ዘሎ ናይ ስልጠና ዕድላት ብግቡእ ተጠቒሞም ንነብሶምን ከባቢኦምን ክልውጡ ኣዘኻኺሮም። እዚ ከምዚ ኢሉ እንከሎ፣ ኣህጉራዊ መዓልቲ መንእሰያት ዓቕምናን ሞያናን ፍልጠትናን ንሓፋሽ ህዝብና ብዝብል ቴማ ብ8 መስከረም ኣብ ኮሌጅ ሕርሻ ሓመልማሎ ብውድድራት ሓፈሻዊ ፍልጠትን ስነ ጽሑፍን ከም ተዘከረት ካብ ህዝባዊ ርክባት ሃማመተኤ ዝተረኽበ ሓበሬታ ኣፍሊጡ። ትሕዝቶ ሃገራዊ ባንክ ደም ብምስሳን ዝተወጽዐት ህይወት ንምድሓን ኣብ ከተማ ኣስመራ ዝነጥፉ ኣባላት ዝተፈላለያ ትካላት ደም ለጊሶም። ወኪል ኤሪና ዳንኤል ወልዱ ንዘዳለዎ ትሕዝቶ ዳናይት ገብረ ህይወት ከተቕርቦ እያ። ትሕዝቶ ሃገራዊ ባንክ ደም ንምስሳን ኣባላት ማሕበር ወሃብቲ ኣገልግሎታት ቱሪዝምን ኣባላት ሃገራዊ መወከሲ ሆስፒታል ኦሮታን ብ190 ከረጢት ደም ለጊሶም። በዚ መሰረት ኣባላት ማሕበር ወሃብቲ ኣገልግሎት ቱሪዝም ብምኽንያት 27 መስከረም ተዘኪራ እትውዕል ኣህጉራዊ መዓልቲ ቱሪዝም ካብ 16 ክሳብ 21 መስከረም ብዝወደብዎ መደባት ልግሲ ደም 120 ከረጢት ደም ለጊሶም። ኣቦ ወንበር ማሕበር ኣቶ ሰሎሞን ግርማይ ንኤሪና ኣብ ዝሃቦ ሓበሬታ፣ ብጥርኑፍ መልክዕ ደም ዝልግሱ ዘለዉ ሎሚ ዓመት ንሳልሳይ ግዜኦም ከም ዝኾነ ብምጥቃስ፣ ኣባላት ንዘርኣይዎ ድሌትን ድልውነትን ሞጊሱ። እዚ ከምዚ ኢሉ እንከሎ፣ ኣባላት ሃገራዊ መወከሲ ሆስፒታል ኦሮታ ብዝትካእ ደም ዘይትትካእ ህይወት ንምድሓን ብ21 መስከረም ብዝወሰድዎ ተበግሶ 70 ከረጢት ደም ለጊሶም። ቅድሚ ሕጂ ብተናጸል ከካይድዎ ንዝጸንሑ ልግሲ ብውዱብ መልክዕ ንኹሉ ኣባል ብዘሳትፍ መንገዲ ንምትግባሩ ብዝጸንሐ ስምምዕ እቲ ስጉምቲ ከም እተወስደ ዝሓበረ ኣዋሃዲ ናይቲ መደብ ኣቶ ነጋሲ ይትባረኽ፣ ኣብ መጻኢ ኣብ ዓመት ክልተ ግዜ ክልግሱ መደብ ከም ዘለዎም ኣብሪሁ። ኣካይዲ ስራሕ ሃገራዊ መወከሲ ሆስፒታል ኦሮታ ኣቶ ተወልደ ዮሃንስ ብወገኑ፣ ኣባላት ኣብ ርእሲ እቲ ሞያዊ ኣበርክቶኦም ደም ብምልጋስ ህይወት ውጹዓት ወገናት ንምድሓን ብጥርኑፍ ንዝወሰድዎ ተበግሶ ሞጊሱ። ለገስቲ ድማ ህይወት ናይቶም ብቐረባ ዝከታተልዎም ሕሙማት ከድሕኑ ብዝወሰድዎ ተበግሶ ዝተሰምዖም ዕግበት ብምግላጽ፣ ኩሉ ኣካል ሕብረተሰብ ክስዕቦም ጸዊዖም። ኣባላት ክፍሊ ኢሚግሬሽንን ዜግነትን እውን ብ20 መስከረም 37 ከረጢት ደም ከም ዝለገሱ ካብ ሃገራዊ ባንክ ደም ዝተረኽበ ሓበሬታ የንጽር። ኣብ ንኡስ ዞባ ሽዕብ ሓረስቶት ምምሕዳራት ከባቢ ቲሉክ ግራውቲ 17 ጽጉማት ስድራ ስውኣት ብወፈራ ሓሪሶምን ዘሪኦምን። ኣመሓዳሪ እቲ ምምሕዳር ከባቢ ኣቶ መሓመድ እድሪስ ሓምዳን ኣብ ዝሃቦ ሓበሬታ፣ በቲ መደብ ኣብ ዓድታት ቲሉክ፣ ብሴስ፣ ሽለቅን ኣውሔታይን ዝርከብ 32 ሄክታር ከም እተዓመ ብምጥቃስ፣ ምህርቲ ኣብ ቆፎ ክሳብ ዝኣቱ እቲ ደገፍ ቀጻሊ ምዃኑ ኣረጋጊጹ። ሓረስቶት ብወገኖም ንስድራ ስውኣት ምሕጋዝ ኣቐዲሙ ክስርሓሉ ዝጸንሐ ምዃኑ ብምሕባር፣ ኣካል ናይቲ ቅዱስ ተግባር ብምዃኖም ናይ ሕልና ዕግበት ከም ዝስምዖም ገሊጾም። ስድራ ስውኣት ድማ ስለቲ ዝግበረሎም ሓልዮትን ናብዮትን ብምምስጋን፣ ብሕብረተሰቦም ማሚቖም ይነብሩ ከም ዘለዉ ኣብሪሆም። ትማሊ 20 መስከረም ኣብ ሰዓታት ምሸት ኣብ ኣስመራ ከባቢ ካልኣይ መደበር ፖሊስ ኣብ ዝርከብ ትካል መሸጣ ናውቲ ህንጻ ፌራሜንታ ዘጋጠመ ሓደጋ ባርዕ ሓዊ ብምትሕብባር ኣሃዱ መጥፋእቲ ሓውን ህዝብን ኣብ ትሕቲ ቁጽጽር ኣትዩ። በቲ ከባቢ ሰዓት 8 ምሸት ዘጋጠመ ሓደጋ ኣብ ህይወት ሰብ ዝሰዓበ ጉድኣት እኳ እንተዘየልቦ፣ ኣብ ንብረት ግና ከቢድ ዕንወት ከም ዝወረደ ተሓቢሩ። ሓላፊ ጨንፈር ሕግን ስርዓትን ዞባ ማእከል ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ነቲ ባርዕ ንምቁጽጻር ሸውዓተ መጥፋእቲ ሓዊ መካይን ንልዕሊ 3 ሰዓታት ከም ዝነጠፋ ገሊጹ። ጠንቂ ናይቲ ዘጋጠመ ሓደጋ ኣብ መርመራ እኳ እንተሎ፣ ምስ ሓውን ኤሌክትሪክን ዝተሓሓዝ ሸለልትነት ክኸውን ከም ዝኽእል ኣዛዚ ፖሊስ ዞባ ማእከል ሌተና ኮሎኔል ግርማይ ገብረሚካኤልን ኣዛዚ ካልኣይ መደበር ፖሊስ ተስፋልደት ፍስሃየን ንዘሎ ኣፈናዊ ግምት ብምጥቃስ ኣፍሊጦም። ኣብቲ ባርዕ ዘጋጠመሉ ናይ ጅምላ ትካል ንህንጻ ዘገልግል ጠዋሉ፣ መቃጠኒ ሕብርታት፣ ፈሳሲ ኣኳራጃን ነዳድን፣ ዓበይቲ ቱቦታት ማይ ፕላስቲክ፣ መጨንጒዒ ማይ ሞተርን ጀነሬተራትን ከምኡውን ካልእ ንብረት ብምሉኡ ከም እተሃሞኸ እቲ ዝተረኽበ ሓበሬታ ኣፍሊጡ። ዝስዕብ ዜናታት ሃገራት ወጻኢ፣ ክቡራት ተኸታተልትና፣ ንምክትታልኩም ከኣ ደጊመ ብኽብሪ ዕድመኩም። ሩስያን ኒጀርን ኣብ ምምካት ሽበራ ዘካይድኦ ሓባራዊ ንጥፈታት ከም ዘሐይልኦ ኣፍሊጠን። ሰብ መዚ ክልቲኣተን ሃገራት ብ19 መስከረም ኣብ ከተማ ሞስኮ ኣብ ዘካየድዎ ዝርርብ፣ ሩስያ ጸጥታ ዞባ ሳሕል ንምውሓስ እትገብሮ ሓገዝ ብዓይነትን መጠንን ክብ ከም እተብሎ ገሊጻ። ሩስያ ኣብቲ ዞባ ንእተካይዶ ዘላ ጸጥታዊ ኣበርክቶ ዘመጎሰት ኒጀር ብወገና፣ ምስ ሩስያ ዘለዋ ወተሃደራውን ጸጥታውን ምትሕብባር ከም እተደንፍዓ ነጺራ ኣላ። ዝርርብ ሩስያን ኒጀርን ክልተ መዓልታት ድሕሪ እቲ ኣብ ማሊ ዝተኻየደን ልዕሊ 70 ሰባት ዝቐዘፈን ሽበራዊ መጥቃዕቲ እዩ ዝስዕብ ዘሎ። ነቲ ሽበራዊ ፍጻመ ብትሪ ዝኾነነት ሩስያ፣ ተወሳኺ መጥቃዕቲ ንምግታእ ምስ ኣባል ሃገራት ዞባ ሳሕል ከም እትተሓባበር ገሊጻ ኣላ። እዚ ከምዚ ኢሉ እንከሎ፣ ሩስያን ኒጀርን ቁጠባውን ንግዳውን ምትሕግጋዝ ንምምዕባል ከም ዝሰርሓ ኣብቲ ርክብ ኣፍሊጠን ኣለዋ። ኣባል ሃገራት ኪዳን ሰሜን ኣትላንቲክ ማለት ኔቶን ዩክሬንን መጥቃዕትታት ሰብ ኣልቦ ነፈርቲ ንምግታእ ዝዓለመ ሓባራዊ ልምምድ ኣካይደን። ኣብቲ ኣብ ሆላንድ ዝተኻየደን ንኽልተ ሳምንታት ዝቐጸለን ልምምድ ልዕሊ 20 ሃገራትን ኣስታት 50 ኩባንያታትን ተሳቲፈን። እቲ ሓባራዊ ልምምድ ብቐንዱ ወተሃደራዊ ስግኣት ሩስያ ዘበገሶ ምዃኑ ሰብ መዚ ኔቶ ሓቢሮም ኣለዉ። ወተሃደራዊ ምንቅስቓስ ኔቶ ከም ዘስግኣ እትገልጽ ሩስያ ብወገና፣ ክሳብ መወዳእታ ናይዚ ዓመት እዚ ንመጠን መፍረ ሰብ ኣልቦ ነፈርቲ ናብ ኣስታት 1.4 ሚልዮን ክብ ከም እተብሎ ምሕባራ ዝዝከር እዩ። ብዘይካዚ ሩስያ ብሰንኪ ወተሃደራዊ ፖሊሲታት ኔቶ ኣብ ተጠቃምነት ኒውክለሳዊ ኣጽዋር ዝጸንሓ ፖሊሲ ክትቅይር ከም እትኽእል ኣሚታ ኣላ። ህዝባዊት ሪፓብሊክ ቻይና ምስ ኣሜሪካ ዘለዋ ንግዳዊ ፍልልይ ንምጽባብ ከም እትጽዕር ደጊማ ኣፍሊጣ። እዚ ዝተገልጸ ሰብ መዚ ንግድ ክልቲኣተን ሃገራት ትማሊ 20 መስከረም ኣብ ከተማ ቤጂንግ ኣብ ዘካየድዎ ዝርርብ እዩ። ቻይና ንክልቲኣተን ሃገራት ብማዕረ ዘርብሕ ንግዳዊ ዝምድና ኣብ ምህናጽ ዘለዋ ድልውነት ብምንጻር፣ ኣሜሪካ ተመሳሳሊ መርገጺ ክህልዋ ኣብቲ ርክብ ጸዊዓ ኣላ። ህዝባዊት ሪፓብሊክ ቻይናን ኣሜሪካን ኣብ መንጎአን ተፈጢሩ ዘሎ ንግዳዊ ዘይምቅዳው ብዘተ ንምፍታሕ ክዝትያ ናይ ፈለማ ከም ዘይኮነ ዝጠቕሱ ጸብጻባት ዛጊት ግና ኣዕጋቢ ውጽኢት ከም ዘይተረኽቦ የረድኡ። መራሕቲ ቻይናን ኣሜሪካን ኣብ ወርሒ ሚያዝያ ናይዚ ዓመት እዚ ኣብ ከተማ ሳን ፍራንሲስኮ ብዘካየድዎ ዝርርብ፣ ኣብ መንጎ ክልቲኣተን ሃገራት ዘሎ ንግዳዊ ፍልልይ ንምጽባብ ክሰርሑ ከም ተረዳድኡ ዝፍለጥ እዩ። ኣብ ምዕራብ ኣፍሪቃዊት ሃገረ ኒጀር ዝወቕዐ ዝናብ ብዘስዓቦ ሓደጋታት ዕልቕልቕ ኣስታት 300 ሰባት ሞይቶም። በቲ ተፈጥራዊ ሓደጋ ኣሽሓት ኣባይቲ ስለ ዝዓነወ ልዕሊ 800,000 ሰባት ብኣሉታ ተጸልዮም ከም ዘለዉ መንግስቲ ኒጀር ሓቢሩ። እዚ ከምዚ ኢሉ እንከሎ ብሰንኪ እቲ ዕልቕልቕ ኣብ ፈለማ ናይ ዝመጽእ ወርሒ ጥቅምቲ ክጅመር ዝነበሮ ኣካዳሚያዊ ትምህርቲ ናብ ወርሒ ሕዳር ከም ተሰጋገረ ተፈሊጡ ኣሎ። እቲ ሓደጋ ኣብ ኒጀር ኣብ ዝሓለፈ 30 ዓመታት ካብ ዘጋጠመ ተመሳሳሊ ተርእዮታት እቲ ዝሓየለ ምዃኑ እዮም ጸብጻባት ዘረድኡ። ኣብ ኒጀር ጥራይ ዘይኮነ ናይጄርያ ብትርከበን ሓያሎ ሃገራት ምዕራብ ኣፍሪቃ እውን ተመሳሳሊ ሓደጋታት ክኽሰት ጸኒሑ እዩ። ኣውሮጳዊ ሕብረት ኣደስኪልዎ ካብ ዘሎ ገንዘብ ሩስያ 39 ቢልዮን ዶላር ብመልክዕ ልቓሕ ናብ ዩክሬን ከም ዝሰጋገር ኣፍሊጡ። እዚ ዝተገልጸ ፕሬዚደንት ኮሚሽን ኣውሮጳ ኡርሱላ ቮን ደር ሌየን ትማሊ 20 መስከረም ኣብ ከተማ ኬቭ ምስ ፕሬዚደንት ዩክሬን ቮሎዲሚር ዜለንስኪ ኣብ ዝተዘራረበትሉ እዩ። እዚ ሓድሽ ልቓሕ እዚ ብኲናት ንዝዓነወ ትሕተ ቅርጺ ጸዓት ዩክሬን ዳግም ንምህናጽ ከም ዝውዕል ቮን ደር ሌየን ኣብቲ ርክብ ሓቢራ ኣላ። ኣውሮጳ ሕብረት ንዩክሬን ተወሳኺ ወተሃደራዊ ደገፍ ከም ዝገብር እውን ቮን ደር ሌየን ኣብቲ ኣጋጣሚ ወሲኻ ገሊጻ። ኣባል ሃገራት ጉጅለ ሸውዓተ ኣደስኪለንኦ ካብ ዘለዋ ገንዘብ ሩስያ 50 ቢልዮን ዶላር ናብ ዩክሬን ከመሓላልፋ ኣብ ዝሓለፈ ወርሒ ሰነ ከም ተሰማምዓ ጸብጻባት የረድኡ። ነዚ ዝምታ ክትብል ዝጠቐሰቶ ስጉምቲ ብትሪ ዝኾነነት ሩስያ፣ ኣብ ልዕሊ ተጸባእቲ ዝበለተን ሃገራት ከቢድ ስምራት ክገድፍ ዝኽእል መልሰ ግብሪ ከም እትወስድ እያ እተጠንቅቕ። ዝዓበየ ክፋል ናይቲ ደስኪሉ ዘሎ ልዕሊ 300 ቢልዮን ዶላር ገንዘብ ሩስያ ኣብ ባንክታት ኣውሮጳ ሕብረት ከም ዝርከብ ዝፍለጥ እዩ። እስራኤል ትማሊ 20 መስከረም ኣብ ከተማ ቤይሩት ሊባኖስ ብዘካየደቶ መጥቃዕቲ ኣየር ሓደ ካብ ላዕለዎት ኣዘዝቲ ምንቅስቓስ ሕዝቡላህ ዝርከቦም ብውሕዱ 37 ሰባት ከም ተቐትሉ ማዕከናት ዜና ኣቃሊሐን። በቲ ደብዳብ ሁስያት ዝርከብዎም ኣስታት 70 ከም ዝቖሰሉ ዝሓበሩ ጸብጻባት ቁጽሪ ምዉታት ክዛይድ ከም ዝኽእል ኣሚቶም ኣለዉ። እዚ ከምዚ ኢሉ እንከሎ ምንቅስቓስ ሕዝቡላህ ድሕሪ እቲ እስራኤል ዘካየደቶ ደብዳብ ኣብ ልዕሊ ወተሃደራዊ ዒላማታታ ልዕሊ 200 ሮኬታት ከም ዝተኮሰ ኣፍሊጡ። እዚ ሓድሽ ምልውዋጥ ደብዳብ እዚ ነቲ ኣብ መንጎኦም ዝጸንሐ ወጥሪ መሊሱ ኣኽሪርዎ ኣሎ። ውድብ ሕቡራት ሃገራት እቲ ወጥሪ ናብ ወግዓዊ ረጽሚ የምርሕ ከም ዘሎ ብምጥቃስ፣ ክልቲኣቶም ወገናት መጥቃዕትታት ካብ ምክያድ ክሕየቡ ጸዊዑ። እስራኤልን ምንቅስቓስ ሕዝቡላህን ካብ መወዳእታ ዓመት 2023 ጀሚሩ ከካይድዎ ብዝጸንሑ ምልውዋጥ ደብዳብ ካብ ክልቲኡ ወገን ኣስታት 600 ሰባት ከም ተቐትሉ ጸብጻባት የረድኡ። ህዝባዊት ሪፓብሊክ ቻይና ብጉዳይ ሰደድ ብኤሌክትሪክ ዝንቀሳቐሳ ተሽከርከርታ ምስ ኣውሮጳዊ ሕብረት ተፈጢሩ ዘሎ ንግዳዊ ምትፍናን ብዘተ ንምዕራፍ ቅርብቲ ከም ዘላ ደጊማ ሓቢራ። ኣውሮጳዊ ሕብረት ኣብ ልዕሊ እታው ናይተን ተሽከርከርቲ ዝወሰኖ ኣስታት 37 ሚእታዊት ወሰኽ ቀረጽ ንክልቲኣተን ወገናት ከም ዝሃስስ ዝጠቐሰት ቻይና፣ እቲ ጉዳይ ኣብ መኣዲ ዘተ ክፍታሕ ከም ዝግባእ ገሊጻ። ይኹን እምበር እቲ ሕብረት ነዚ ቻይና ዘቕረበቶ ሓድሽ ጻውዒት ዛጊት እወታዊ ምላሽ ኣይሃበሉን ዘሎ። ነቲ ንግዳዊ ዘይምቅዳው ንምፍታሕ ኣብ መንጎ ቻይናን ኣውሮፓ ሕብረትን ንልዕሊ 10 ዙርያታት ዝቐጸለ ዝርርብ እኳ እንተተኻየደ ዛጊት ዝጥቀስ ፍረ ከም ዘይተረኽቦ ጸብጻባት የረድኡ። ቻይና እቲ ጉዳይ ብዘተ ክዓርፍ ምስ ዘይክእል ተመጣጣኒ መልሰ ግብሪ ከም እትህበሉ እትገልጽ ብምህላዋ ንግዳዊ ሳዕቤናቱ ቀሊል ከም ዘይከውን ክኢላታት ይእምቱ። ሓያሎ ሃገራት ነቲ ኣውሮጳ ሕብረት ዝወሰድኦ ስጉምቲ ንዓለማዊ ንግድ ብኣሉታ ዝጸሉ ምዃኑ ብምጥቃስ ተቃውመአን ክገልጻ ጸኒሐን እየን። ማሌዥያ ዘይምቅዳው ባሕሪ ደቡባዊ ቻይና ብዘተ ንምፍታሕ ምስ ህዝባዊት ሪፓብሊክ ቻይና ሓቢራ ክትሰርሕ ቅርብቲ ምዃና ገሊጻ። እዚ ዝተሓበረ ብቻይና ናይ ኣርባዕተ መዓልታት ዑደት ዝፍጽም ዘሎ ንጉስ ማሌዥያ ሱልጣን ኢብራሂም ትማሊ 20 መስከረም ኣብ ከተማ ቤጂንግ ምስ ፕሬዚደንት ሺ ጂንፒንግ ኣብ ዘካየዶ ዝርርብ እዩ። እቲ ማያዊ ምትፍናን ግዳማውያን ወገናት ምትእትታው ክገብሩ ባይታ የጣጥሕ ከም ዘሎ ዝገለጸ ሱልጣን ኢብራሂም ዝምልከተን ሃገራት ጥራይ ክዝትያሉ ከም ዝግባእ ኣገንዚቡ ኣሎ። ብጉዳይ እጀታ ባሕሪ ደቡብ ቻይና ተፈጢሩ ዘሎ ዘይምቅዳው ብዘተ ክዓርፍ ከም ዝግባእ ክትገልጽ ጸንሐት ቻይና ኣብቲ ጉዳይ ንምዝታይ ድልውነታ ደጊማ ኣረጋጊጻ ኣላ። ማሌዥያ ኣብቲ ስትራቴጂካዊ ማያዊ ኣካል እጀታ ከም ዘለዎን ካብ ዝምኩታ ሃገራት ሓንቲ እያ። እዚ ከምዚ ኢሉ እንከሎ ቻይናን ማሌዥያን ቁጠባዊ፣ ንግዳውን ጸጥታውን ዝምድነአን ከደንፍዓ ኣብቲ ርክብ ተሰማሚዐን። ክልቲኣተን ሃገራት ኣብቲ ኣጋጣሚ ኣብ ጉዳይ ጸጥታ ማእከላይ ምብራቕ ብቐንዱ ኸኣ ኣብ ወሽመጥ ቃዛ ተፈጢሩ ዘሎ ወተሃደራውን ጸጥታውን ቅልውላው ዘትየን ኣለዋ። ዜናታት ንምዛሙ ኣርእስተ ዜና ክደግመልኩም። ኣብ ንኡስ ዞባ መጎሎ ኣብ ምምሕያሽ ተሳታፍነት ተምሃሮን ብቕዓት ትምህርትን ዘተኮረ ዋዕላ ተቓኒዑ። ኣብ ኮሌጅ ሕርሻ ሓመልማሎ ንመንእሰያት ተምሃሮ መባእታዊ ስልጠና ምሕደራን መሪሕነትን ተዋሂቡ። ትሕዝቶ ሃገራዊ ባንክ ደም ብምስሳን ህይወት ውፅዓት ወገናት ንምድሓን 190 ከረጺት ደም ተለጊሱ። ሩስያን ኒጀርን ኣብ ምምካት ሽበራ ዘካየድኦ ሓባራዊ ንጥፈታት ከም ዝሐይላ ኣፍሊጠን። ኣባል ሃገራት ኔቶን ዩክሬንን መጥቃዕትታት ሰብ ኣልቦ ነፈርቲ ንምግታእ ዝዓለመ ሓባራዊ ልምምድ ኣካይደን። ቻይና ምስ ኣሜሪካ ዘለዋ ንግዳዊ ፍልልይ ንምጽባብ ከም ትጽዕር ደጊማ ገሊጻ። ነዚ ሰዓት ዝተዳለወ ዜናታት ኣብ ዝተዛዚሙሎ ምስ ተረፉ መደባትና ብወገነይ እሓድገኩም። ብሩኽ ምሸት።